ሰላም ሰላም ተኸታተልቲ፣ ከመይ ቀኒኽን? ሎማዓንቲ ከዓ ብሓድሽ መደብ ተመሊስና ኣለና። ሸር፣ ላይክ፣ ሳብስክራይብ ግበራልና። እተን ሳብስክራይብ ኣቢና ትብሉ ዘለኹም ኣብ መሰንጀር ናተይ እተው እሞ ድሕሪኡ ናብ ጎግል ሒዝኩም ክኸይዱ እቲ ናትኩም ምስ ሃብኩሞ ሳብስክራይብ ክትገብሩለይ ይከኣል እዩ። ኣብቲ ናተይ ሊንክ እተው ኢኹም ኣብቲ ናይ መሰንጀረይ። ስለ ተተባብዑኒ ከዓ ብልቢ እየ ዘመስግነኩም። ናይ ሎማዓንቲ ከምዛ ክትሪኣ ዝጸናሕክን ናብ ስእሊ ሎማዓንቲ ሓቢርና ፒሳ ናይ ጾም ንእሽተይ ካብ ጎና ንቆልዑ ትኸውን ክንሰርሕ ኢና። ኣነ ዘዳለውን ዘለኹ ሽጉርቲ፣ ኮሚደረ፣ ሳልሳ ማለት እዩ። በዚ ከዓኒ እቲ ሕናሒ ቅጫ ኣብ ገዛየ ዘዳልዎ ባዕለይ ማለት እዩ። ማይ ግብር ኣቢለ ኩሉ ማለት እዩ ዘድልየኒ፣ ለቢቶን ማይን ጨውን ሕሩጭን ዘይትን ጥራይ ተጠቂመ። ምኽንያቱ ፒሳ ሽኮር ክጥዕም የብሉን፣ ሽኮር ኣይትጠቀማ ኢኸነ። ከምዚኣ ገረ ማለት እዩ ብዘለኒ ኣብ ገዛ ዘለኒ ማለት እየ። ብዘለኒ ብገዛ ኣስቤዛ ገይረ ሓቢርና ክንሰርሕ ኢና። ፒሳ ስልሲ በታ ጎና ማለት እዩ። ማራ በርበረ ዘይብሉ ዘይኮነስ ቁሩብ በርበረ ዘለዎ፣ ከም መጠን ከምቲ ንሕና ንፈትዎ ማለት እዩ። ከምቲ ንሕና ንፈትዎ በርበረ ክንጥቀም ንኽእል ኢና። ምርር ዝበለ ተደሊና ምርር ዝበለ፣ ማእኸላይ ተደሊና ማእኸላይ፣ ከምቲ ንሕና ንጥቀመሉ ማለት እዩ። በርበረ ንፈቱ እንድሕር ኮይና በርበረ ንገብረሉ፣ እንድሕር ማራ በርበረ ዘይንፈቱ ኮይና ግን በርበረ ካየብዝሓና ማለት እዩ። ከምዛ ትሪኣና ኣነ በርበረ ይገብረላ ኣለኹ። ብዙሕ ኣየብዝሓ ኩሉን፣ ቆልዑ ስለ ዘብላ እምበር ንሕና እኮ በርበረ ንፈቱ ኢና። ቆልዑ ግን ካይመረን ብዝብል ቁሩብ እየ ገረሉ ዓቕመይ ማለት እዩ። ብድሕሪኡ ጸኒሐ ኮሚደረ፣ ፍሬሽ ኮሚደረ እየ ተጠቂመ። ኣድኩም ኣቢለ ቀርዲደ ማለት እዩ። ፍሬሽ ኮሚደረ እየ ተጠቂመ። ሳልሳ እዛ ጥርሙስ ትሪኣ ዘለኽን ናይ ፒሳ መስርሒት እያ። ከምዚ ቆጽሊ ዘለዋ እያ። ኣብቲ ውሽጢስ ቆጽሊ ዘለዋ ንቀይሕ ጸብሒ ኣይንጥቀመላን፣ ንጸብሒ ኖርማል ኣይንጥቀመላን ኢና። ናይ ፒሳ ጥራይ እያ። በዚ ጎኑ ንሱ እንዳበሰለለይ ከሎ ፓፕሪካ፣ ቀይሕ ፓፕሪካ፣ ብጫ፣ ቀጠልያ፣ ዘይቲ ቁርብተይ ኣባዲላ ንጥብ ኣቢለ፣ ዙኪኒ፣ እዚአን ኩላተን ብዘይቲ ገረ ከጠብሰን እየ። ተኸታተላኒ። ከምዚኣ ገረ ምስ መተርኩን ብድሕሪኡ እታ ዘይቲ ርሲነያ ጸኒሐ ናብኣ ገረያ ማለት እዩ። ሓዊ ትሕት ዝበለ ገረ እየ ገረዮ ኣብቲ ፒሳ፣ ምኽንያቱ ሓጃቕ ሓጃቕ ከይብል ዝኾነ መቐረት ናይቲ ፓፕሪካ ዘይንፈቶ እንድሕር ኮይና መቐረቱ ይጠፍእ እዩ። ከምዚ ገርካ ቁሩብ ጨው ንስንስ ኣቢልካ እንድሕር ሓዊ ህሪንካዮ ጽቡቕ እዩ። ከምዚ ኣገረ ማለት እዩ። ንነዊሕ ሰዓታት እኳ ኣይወስድን እዩ። ደሓን ናይ ፒሳ ጥዑም እዩ። ሳልሳ ከዓኒ እዚ ናይ ታኒካ ማለት እዩ ተጠቂመ፣ ክሓፍሰለይ ምእንታን ንፒሳ ስለ ዝኾነ ስሕፍስ ክብል ኣለዎ። ኣብቲ ቅጫ ምእንታን ክሕዝ፣ ቀጢን እንድሕር ኮይኑ ክሕዞ ኣይክእልን እዩ ነቲ ፒሳ። እንድሕር ሓፊስ ኮይኑ ግን ብጣዕሚ ጽቡቕ እዩ፣ ይተሓሓዝ እዩ እቲ ፒሳ። ኣብቲ ፒሳ ጽቡቕ ይሕዘልካ እዩ። ሸረር ሸረር ኢሉ ኣይከይድን እዩ እቲ ጸብሒ። ብጣዕሚ እያ ቀላል ክትጥዕም ማለት እዩ። ኣብ ግዜ ጾም ብዙሕ ኣነ እኳ ፒሳ ናይ ጾም ምስ ከመይ ጌርካ ትሰርሕ ይብል ነይረ። ሕጂ ግን ምስ ሰራሕኩዋ ግን ብጣዕሚ ፈትየያ ማለት እዩ። ብድሕሪኡ ዙኪኒ የእትየዮ። እዚኣ ብሮኮሊ ከዓ ከምዚ ገይረ መቲረያ። ከምዚኣ ገይረ ቀስ ገይረ፣ ሕምትኽትኽ ከየብለኒ እቲ ካሜራ እምበር ቀስ ገይረ እየ ዘኾሶ ዘለኹ ምእንታን ከይደዓኽ ማለት እየ። ድሕሪኡ እቲ ኣውሪደያ እታ ብሮኮሊ ከዓ ልክዕ ከምኣ ገይረ ዘይቲ ቁሩብ ተያንጥብ ኣቢለ ክቐልዋ እየ። እቲ ቀዳማይ ከምዚ መሲሉ ውፅአዮ ማለት እዩ። ኦሊቭ ኦይል ብጎኑ እንዳመተርኩ፣ ኦሊቭ ኦይል ኣብ ውሽጢ ከምዚ በርበረ ዓይነት ዘለዎ እዩ። እዛ ዘርእየክን ዘለኹ ከዓ ቬጋን እያ፣ ናይ ጾም ማለት እዩ። ናይ ጾም ከይዘ ብዙሕ እኳ ከምቲ ናይቲ ክስታይ ከማን ጥዑም ኣይኮነን፣ ግን ምስቲ ኣስቤዛ ምስ ገበርካሉ መቐረት ኣለዎ። ናይ ጾም እዩ፣ ቬጋን እያ። ካልእ ዓይነት እውን ኣለክን። ኣነ ካብ ኤዲካ እየ ኩሉ ግዜ ዝገዝእ፣ እዘን ብምልአን ገዚአን ዘለኹ ኣስቤዛ ናይ ፒትሳ ኣብ ኤዲካ ኣለክን፣ ኣብ ካልእ ማርኬት እውን ኣለክን፣ ሓቲትክን ክትረኽብኦ ትኽእላ ኢኽን። ንበይኑ እቲ ናይ ጾም ብፍላይ ኣብ ንበይኑ ኣብ ሓደ ቦታ እዩ ዘሎ፣ ኣብ ሓንቲ ፍሪጅ ንበይኑ እዮም ዓሺጎሞ ዘለዉ። ክሳብ ሕብሩ ዝቕይር ክትቆልዎ ኣለክን። ናተይ ረኣያ ከምዛ ትሪኣ እንዳቐየረ እንዳቐየረ እዩ ዝኸይድ። ድሕሪኡ ወዲኡ ኣውፅአዮ። ንሱ ወዲኡ ሳልሳይ እውን ዳርጋ ቀሪባ እያ። ስልሲ ዳርጋ ኣብ ምውዳእ እያ። እዛ ስልሰይ እውን ከምዛ ትሪኣ ዘለኽን ጽብቕቲ ሓፋስ እያ ዘላ። ንኸለኽዮ ከለኹ ኣብቲ ፒሳ ይሕግዘካ እዩ፣ ብጣዕሚ እዩ ዝሕግዘካ። ንሱ ጽቡቕ እንድሕር ኮይኑ እንተዘይቀጢኑ ጽቡቕ መዓት ዝኸውን። ክትሪኣ ኢኽን ኣብ መጨረሻ ከመይ ከም ትኸውን። እተን ዘድልያኒ ናይ ጾም ማለት እዩ። እዚአን እተን ኣስቤዛ ተጠቀምኩለን ኣነ። ሕምባሻይ በኺዑለይ ማለት እዩ። ናይ ሕምባሻ ዝሸብለልክዎ ናይ ፒሳ ማለት እዩ፣ ይቕረታ፣ በኺዑለይ። ከምዚኣ ገረ ጠፍጢፈያ ማለት እዩ። ረቂቕ እዩ፣ ኣብ ስእሊ ከም ዝረጉድ ኮይኑ ይስምዓካ እምበር ረቂቕ እዩ፣ ርቕቕ ዝበለ እዩ። ማራ ረጉድ ዘይኮነ፣ ረቂቕ ዘይኮነ። ብጣዕሚ ባዕልኻ ስለ ትገብሮ ፍሬሽ ስለ ዝኾነ ክጥዕም መዓት እዩ። በታ ጎና ከዓኒ ንእሽተይ ናይ ብልዑት ማለት ነዞም ቆልዑ ብናይዚ ከይዘይኣኮ ወሲኸላ እምበር ዋላ ንሳ እውን የብላን። ኦሊቫ ኦይል፣ ብሮኮሊ፣ እቲ ፓፕሪካ ስለ ኣይንፈትዎን ኢና ኣይንደልን ኢና ስለ ዝበላና እምበር ምሳይ ምገበርኩለን ነይረ። ከምዚኣ ገረ ግን ንዐአን ከዓ ኣብ ካልእ መትሓዚ ገይረለን ማለት እዩ። እቲ ስልሲ ሓደ ዓይነት እዩ፣ ዋላ ሓንቲ ፍልይነት የብሉን። ብዘይካ ኣብቲ ከይዘ ጥራይ እዩ ፋርማጆ ዝበሃል መስለኒ ብትግርኛ፣ ንሱ ጥራይ እዩ ፍልይነቱ እምበር ከም ናትና እየ ዝገብረን ዘለኹ። ያ ጾም እዩ፣ ጽፍፍ ዝበለ ጌርካ ክትጥቀም ኣለካ። እቲ ክስታይ ግን ከም ዝበልኩኽን ኣብ ከይዘ ጥራይ እዩ ፍልይነቱ እምበር ካልእ ዋላ ሓንቲ ናይ ጾም እዩ ዝጥቀመሉ ዘለኹ፣ ናይ ጾም እዩ። ኣብቲ ከይዘ ብላዕሊ ዝንስነስ ጥራይ እዩ ናይ ብልዑት ተጠቂመ ዘለኹ፣ ናይ ቆልዑ ማለት እየ፣ ይቕረታ። እቲ ናትና ግን ብናይ ጾም እየ ሰሪሐያ። እታ ኣቐዲመ ከርእየክን ዝጸናሕኩ ባኮ ቬጋን ትብል ጽሕፍቲ ዘላታ ኣብ ኤዲካ ኣላትክን። ኣብ ካልእ ማርኬት እውን ትህሉ ትኸውን እንድያ፣ ግን ኣነ ግን ኣብ ኤዲካ እየ ገዚአያ። እቲ ስልሲ ሕፍስ ስለ ዝበለ ረኣዮ፣ ከምዚ ገይረ በቲ ማንካ ገይረ ወግእ ወግእ እናበልኩ ናብቲ ፒሳ የእትዎ ኣለኹ። ምኽንያቱ ጽቡቕ መቐረት ምእንታን ክህበና ነቲ ፒሳ ጽቡቕ ገይረ ሓፊስ ስለ ዝኾነ ብጣዕሚ ጽቡቕ ተለኺለይ ማለት እዩ። ድሕሪኡ ዘለኒ እቲ ኣስቤዛ ናይ ጾም ዝበልኩኽን ከምዚኣ ገይረ ሰሪሐን ኣዳልየን ስለ ዝጸናሕኩ ኣብኣ ከለኹ ብሮኮሊ ገይረ፣ እቲ ኦሊቭ ኦይል፣ ኩሉ እተን ዘለዋና ኣስቤዛ ከዓ ነቀስ ገይረ ማለት እዩ ይገብረና ኣለኹ። ብጣዕሚ ዋላ ከይበሰለት ከላ ክጽብቕ መዓት እያ ኮይናስ ዋው ገለ ኢለ ኣነ ከማን ገሪምኒ። መቐረታ ከማ ክነግረክን ኣይክእልን እየ። ሰሪሕክን ጠዓማ። ዋላ እቶም ደቂ ተባዕትዮ ብጣዕሚ እያ ቀላል እያ፣ ቀላል ቀላል። ብፍላይ ከምዚ ንስራሕ ክትከዱ ከለኹም ኣገዳሲ፣ ዋላ ገዛ ሰሪሕኹምዎ ትጸንሑ። ተሰሪሕልኩም ይጸንሕ፣ መጺኹም ካብ ስራሕ ክትበልዕዎ ትኾኑ ኢኹም። ከምዚኣ ገረ ምስ ወዳእኽዋ፣ እታ ቬጋን ዝበልኩኽን እታ ናይ ጾም ከይዘ ነዚኣ ትመስል፣ ናይ ኣግራብ ገለመታት እዩ። ከምዛ ትሪኣ ዘለኽን ብኹላ ማለት እዩ፣ ብኹላ ሸነኽ። ኣነ ኩላ እየ ተጠቂመ። እታ ከይዘ ውሕድ እያ ከማ ትጸንሕ። ክኸብር ማለት ግን ውሕድ እያ ከዓ ትጸንሕ። ከምዚ ናይ ጾም ጉዲ ኮይኑስ ንሱ ይኸብር ካብቲ ናይ ብልዕቲ ንጥቀመሉ ከይዘ። እዚ ይኸብር ከማን። ኣነስ ገሪምኒ ከማን። ዋ፣ ሓደ ይኸብር ደኣ ኣሎ፣ እዚ ናይ ጾም ደኣ ገለ ኢለ። ሓንቲ እያ ረኣያ፣ ሓንትስ ንሓንቲ ፒሳ እያ ትኸውን። ኣይመለእትን ከማን፣ ብዙሕ ከማን ኣይመለእትን፣ ኣይነበረትንን። ሓንቲ እየ ኣምፂኤ። እታ ካልኣይቲ ከምዛ ዝበልኩኽን ረኣያ፣ ዋላ ሓንቲ ፍልይነት የብሉን። ተጠንቂቐ ናይ ጾምን ናይ ብልዑትን ስለ ክሰርሕ ስለ ዘለኒ፣ ኮሚደረን እታ ሳልሳን ሓደ ዓይነት እያ። ኣብዚኣ መጠረሻ ጥራይ ፍልይነተን ናይዚአን እዛ ከይዘ ዘርእየክን ሕጂ እዚኣ ተጠቂመ ማለት እዩ። ከይዘ እዚአ ተጠቂመ። እቲ ሓደ ከይዘ ናይ ብልዑት ማለት እዩ። ከይዘ ገረ ኣለኒ ንዐአን ናይ ብልዑት፣ ናትና ከዓ እታ ናይ ጾም ገረ ወዲኤ። ናተን ከዓ ከምዚኣ ገረ ከይዘገረለን ማለት እዩ። ብድሕሪኡ እዚ ባክ ኦፍን ጎኒ ጎኖ ናይ 180 ገይረ ኣርሲነያ ኣለኹ። ከምዚኣ ገይረ ምስ ኣዳለኹ እውን ባክ ኦፍነይ ኣርሲነዮ። ድሕሪኡ በብታራ ይእትየየን ማለት እዩ። እዚኣ መሲለን በሲለናለይ። ብጎኒ ሰላጣ እንተደሊኹም ሰላጣ ክትወስኽላ ትኽእሉ ኢኹም። ከምዚኣ መሲለናለይ ናተይ ማለት እዩ። ከምዚኣ ገይረ ናይ ባዕሉ መሕረዲ ኣሎ። መጀመርታ ነታ ናይ ጾም እየ ተጠቂመ፣ ምኽንያቱ እታ ናይ ብልዖት ብድሓር እየ ነተን ቆልዑ ከይተሓዋወሰኒ ምእንታን መጠቀሚት ካራ ገለመለ ናትና ኣነ ቀደም እየ ወዲኤ ሬዲ ገይረ፣ ድሕሪኡ ናይ ደቀይ ማለት እዩ። እቲ መሳርሒ ከይተሓወሰካ ጥንቅቕ ኢልካ ክትጥቀም ኣለካ ኣብ ግዜ ጾም ማለት እዩ። ዝፈትዋ እንድሕር ኮይነን ደቅኹም ግን ኖርማል ኣብኡ ከለኹም ከማን ናይ ጾም ናይ ብልዑት ኣገዳሲ ኣይኮነን። ብሓንሳእ ሓቢርካ ስለ ትበልዕ ናይ ጾም ከምዚኣ ገርኩም ዝሰርሓለን ናይ ፋሚሊ ትኽእላ ኢኽነ። ናተይ ከምዛ ትርእየን ብጣዕሚ ክጽብቕ መዓት እዩ። ዋላ ጣዕሙ ከዓ ብጣዕሚ ብፍላይ እቲ ናይ ጾምሲ ክጥዕም መዓት። እቲ ኣሕምልቲ ብጣዕሚ ክንደይ ጥዑም ገሪምኒ እዩ። ቃንጥሻ ኢና ንምስለኒ ማሽሩም ቃንጥሻ ከዓኒ ክትጥቀማ ትኽእላ ኢኽነ። ብጣዕሚ ክጥዕም መዓት ዝገብሮ ኣጋጣሚ ኣይጸንሓንን ኣነ እምበር እሱ ከዓ ብጣዕሚ ክጥዕም መዓት ዝገብሮ። ፎኩስ በቃ ፍሬሽ ስለ ዝኾነ ቀንዲ ከዓ ክጥዕም መዓት። ከምዛ ትርእየን ናተይ ብጣዕሚ ክጥዕማ መዓት እየን ነይረን። ሰሪሕኩም ጠዓምዎ ኢኹም ንስኻትኩም ከዓኒ። እንተፈቲኹምዎ ከዓ ሼር፣ ላይክ፣ ሳብስክራይብ ግበሩለይ፣ ኣተባብዓኒ። ዋላ ኣብ ስእሊ ፍሉይ ነገር እዩ ኮይኑ። ኣነ ብጣዕሚ መቐረቱ ክነግረክን ኣይክእልን። ዋላ ኣብ ስእሊ ከዓ ብጣዕሚ ክጽብቕ መዓት ኮይኑ ከምዛ ትርእየን ማለት እዩ። ኣብ ነናቱ ብያቲ ኣዳልየ ከምዚኣ ገይረ ኣዳልየን ማለት እዩ። ብጎኑ ሰላጣ ማንካ፣ በቲ ኣብ ማንካ ጌርካ ካራ ጌርካ ትጥቀም ትኽእል ኢኻ። እንተደሊኻ ከዓ ከምዛ ናትና ናይ ሕቡሽካ ብኢድና ጌርና ጣዕጣዕ ኣቢልና ንበልዓ። ካብዚ ብምቕጻል ከዓ ከምዛ ትሪኣ ዘለኽን ኣልጫ ክሰርሕ ኣዳልየን ኣለኹ። ሽጉርቲ መቲረዮ። ከምዚ ገይረ ቁሩብ ዘይቲ ከየብዛሕኩ ሰኽቲተዮ። ነዚ መሲለ ቁልውልው ኣቢለዮ። ብድሕሪኡ ኣልጫ፣ ኩሉ እቲ ናይ ኣልጫ ዘድልየኒ ኣስቤዛ መታቲረ ጸኒሐ፣ ሕጽብጽብ ኣቢለ ከምዛ ትሪኣኒ ይሓጻጽቦ ኣለኹ ንኹሉ። ፓፕሪካ፣ በቲኣ ከዓኒ ድንሽ፣ ካውሎ፣ ቀይሕ ካሮት እየ ኣነ እኳ ተጠቂመ። እዚኣተን ናይ ኣልጫ ብጣዕሚ ክጥዕም ዝኾነትለይ ማለት እዩ። እዚአን እየ ተጠቂመ እተን ኣስቤዛ ናይ ኣልጫ ብጣዕሚ ክጥዕም መዓት ከዓ ኮይናትለይ ማለት እዩ። ሽጉርቲ ዳርጋ ተቆሊለዮ ቆላልየ ይኣኽሎ ምስ በልኩ ማለት እዩ። እቲ ካውሎ ሕጽብ ኣቢለ ጥዒ ገይረ፣ ማይ ውዒ ገይረ ሕጽብ ኣቢለ ከምዚኣ ገይረ እተያ። እዚኣን ከዓኒ እተን ቅመማት ዘለኒ ቅመም ከዓ ኣብዛ ብያቲ ከምዛ ትሪኣ ዘለኽን ኣዳልየያ። እዚኣ ከዓ እትስተያ ብጣዕሚ ክጥዕም መዓት እያ። ኣብ ማይ ገለ ሓዊስካ ትስተ ኣብ ኤዲካ ኣላትክን። ኣነ እኳ መብዛሕትኡ ኣብ ኤዲካ እየ ዝጥቀም። ክጥዕም መዓት እያ። ማይ ወሲኽካ እያ ትስተ። ብድሕሪኡ ዘለን ቀመማት ኩሉ ብሓንሳእ ሕውስውስ ኣቢለ በሲሉ እዩ ደሓን እዩ ምስ በልኩ ድንሽ ገዲፈ ማለት እዩ ይእትየዮ። ድሕሪኡ ድንሽ ከምዚኣ ገይረ እትየያ ማለት እዩ። ክጽብቕ መዓት ኮይናትለይ። ናይ ሎማዓንቲ ነዚኣ ትመስል ነራ። እዛ ትሪኣ ካልእ ጸብሒ ኣጋጣሚ ስለ ዝጸንሓኒ በቲ ወሰን ወሰን ገይረዮ። እታ ዝበልኩኽን ጽማቕ እውን ከምዚኣ ጌርክን ኣብ ጎማ ትገብራ እሞ ብድሕሪኡ ቁሩብ ሽኮር ግበር ኣቢልክን ከየብዛሕክን ከምዚኣ ጌርክን ትጥቀማላ ትኽእላ ኢኽን ንምሳሕ። ዋላ ሰብ መጺካ ዋላ ንዓኻ ኣብ ገዛኻ እንድሕር ጸኒሓትካ ጽብቕቲ እያ። ስለቲ ምክትታልኩም ብልቢ እየ ዘመስግነኩም። ብሓድሽ መደብ ክሳብ ንራኸብ ሰላም።